ናይ ሕጂ ተልእኾና ይብለና ውጩ፣ ነዚ ኣብ ከባቢ ጢዖ ዘሎ ጸላኢ ምድምሳስ እዩ። ንሓለፍተይ ከኣ ንዓና ሞራል ንምስዳቕ ኢሉ እዩ። ንሓለፍተይ ከኣ መነ መን እዮም ዝኸዱ ምሳይ ኢለ ተወኪሰዮም። ሓለፍተይ ከኣ ብርጌድ 63 ምስ በሉኒ ዓሰብ ኣለኹ ኢለዮም። ሓሙሽተ ሓይልታት፣ ሓሙሽተ ወጥለ ናይ ኮማንዶ ከኣ ነይረን። ኣብዚ ብጣቕዒትን ጨብጨባን ሰብ ከኣ ኩሉ ከም ብተይ ክዕንድር ጀሚሩ። ሓደ ብርጌድ ናይ ናትና ኣጋር እውን ብባሕሪ ዝተበገሰ ነይሩ። ስለዚ ንሱ ንመሬት ከም ዝምልስ ተገይሩ፣ ኩሉ እቲ መካናይዝ ይኹን እቲ ኣጋር ይኹን ብሲሞቲ ገይሩ፣ ብምዕራብ ገይሩ ንጢዖ ተበጊሱ ማለት እዩ። ኣብዚ ሙሉእ ለይቲ ክንከይድ ሓዲርና፣ ኣብ ከባቢ ጢዖ ምስ በጻሕና፣ እቶም መገዲ መሪሖም ዝኸዱ ዝነበሩ ናይ ስለያ ይኹኑ እቶም ህዝቢ ኣብ ጥቓ ጸላኢ ከም ዝበጻሕና ተሓቢሩ ማለት እዩ። ሓደ ጉጅለ ናይ ዜና ገርዓሎ ተበጊስና። ኣብ ገርዓሎ ምስ ኣተና ኣዝዩ ብዙሕ ሰብ፣ ኩሉ ክፍልታት ናይቲ ውድብ፣ ሰራዊት፣ መካናይዝድ፣ ኩሉ ተኣኪቡ ጸኒሕና። ኣብቲ ቦታ እቲ ሓሙሽተ ኣባላት ዜና ኢና ኣቲና ኣብኡ። እቲ መግለጺ ተዋሂቡ፣ እቲ ስራሕ ንስርሒት ነዚ ናይ ደንከል ንጢዖ ምዃኑ እውን ተሓቢሩ። ኣብዚ ሕጂ እቲ ነጥብታት ናይ ዜና ብክልተ መንገዲ ክስነድ ከም ዘለዎ እዩ ተሓቢሩ። ሓደ ብመሬት፣ ሓደ ብባሕሪ። እቶም ብባሕሪ ምስ ሓይሊ ባሕሪ ተመዲቦም ዝኸዱ ተኸስተ ገብረመድህን፣ ዮናስ መሓርን ሓደ ሽሙ ዘይዘከርክዎ ናይ ሓይሊ ባሕሪ ሰኣላይ ነይሮም። እቶም ብመሬት ተመደብና ንኸይድ ከኣ ኣማኑኤል ሓድጉ፣ ትእዛዝ ኣብርሃ፣ የማነ ስዩምን ነይሮም። ንሸነኽ ምዕራብ ከይድና ንሲሞቲ ምስ ሓዝና፣ ካብኡ እንድዮ ዘሎ ምብራቓዊ ቆላ፣ ንምብራቕ ገጽካ ስለ ትጥምት፣ በዓል ጢዖን ጎላጎል ስለ ዝኾነ፣ ብምሉአን መኻይን ሉቺ ጥፍኣ እየን ተባሂለን። ሉቺ ጥፍኤን ይኸዳ ስለ ዝነበራ፣ ምስቲ ዝነበረ ሙቆት፣ ምስቲ ዝነበረ ጎላጉል፣ ጸላኢ እውን ከይሪኦ ስለ ዝፈርሕ ዝነበረ፣ ነፍሲ ወከፍ ኣብ ውሽጢ ጋቢና ኣትዩ ክኸይድ ዝመርጽ ሰብ ኣይነበረን። ልክዕ ከም ኣቑሑት ብድሕሪት ተጻዒኑ ክኸይድ ይድለል ነይሩ። እቶም ሽዑ ዝነበሩ ኣውቲስታታት ከይተዘከሩ ክኸዱ ስለ ዘይግብኦም እዩ። ማዕረ ሓደ ሓደ ግዜ ትኻስ ወሲድዎምሲ ማኪና ንማኪና ዝጋጨዋሉ ግዜ ነይሩ እዩ። ኩሉ ሰራዊትና ይበገስ ተባሂሉ ተበጊስና፣ ካብ ማርሳ ፋጥማ ተበጊስና ንጢዖ ክንኣቱ ከቢድ ሳጅ ኣለዎ። ብፍላይ እዘን መኻይን ዳርጋ ዝወፀት በለስ ኣይነበረን። መብዛሕትአን እተን ወፂአን ዝበሃላ እዘን ወተሃደራዊ መኻይንን እዘን ታንክታትን እየን። ኩሉ ሰራዊት ከዓ ካብ መኻይን ወሪዱ ናብተን ታንክታት እዩ ዳርጋ ደይቡ። ጸላኢ ማለት እቲ መሬት ምስ በርሀ፣ ዋላ እቲ ጢዖ እውን፣ ዋላ እቲ ብሓበሬታ ናይ ካርታ ተፈለጥካዮ፣ እቲ ንጹር ክስታይ ግን ንፈልጦ ኣይነበርናን። ኣፍልጦ ኣይነበረናን። ጥራይ ንቕድሜኻ ትኸይድ፣ ብዓይንኻ ምስ ረኣኻዮ ጥራይ ኢኻ እዚኣ እያ ትኸውን ኢልካ እቲ ስጉምቲ ክውሰድ እምበር፣ ብልክዕ ናብኣ ከእትዉ ዝኽእሉ ነታ ቦታ ዝፈልጥዋ መራሕቲ ይነበሩን። ኣብ መወዳእታ ውጩ ከማን መስጊድ ኣላታ፣ መስጊድ ዝረኣየ ጢዖ እሳ እያ ማለት እዩ ኢሉ ሽዑ። መስጊድ እንደ ርኢኹም ንሳ እያ። ስለዚ መስጊድ ኣብ ቅድሜኹም እንዳረኣኹም ኪዱ፣ ምኽንያቱ ዝነውሐት ስለ ዝኾነት ንሳ ክትረአ እያ ካብ ምባል እዩ። ከምቲ ዝተባህለ ከኣ ስጋብ ሰዓት 9 ኢና ብመካይን ከይድና፣ ግን ግመ ነይሩ። ጢዖ ክንኣቱ ከለና ዝከረኒ፣ እታ ጢዖ ቁርቁር ክንሪኣ ምስ ጀመርና፣ ከባቢ ሰዓት 7 ገለ ኮይኑ፣ 7 ገለ መለጎደ ሰዓት 7 ነፋሪት መጺኣ ኣብ ልዕሌና ርኣያና። ትጽቢት ድዩ ዘይነበሮም እቶም ፓይሎት? ክንዱ ዝኣክል ሰብን ገለን ጽዒርና ክንመጽእ ኣይንኽእል ኢና ድዩ ዝበሃል ነይሩ ወዘተ። ዋላ ሓንቲ ተቃውሞ ተሪር ከይገጠመና ናብ ጢዖ ተጸጊዕና። እቲ ናይ ውግእ ደንከል ካብቲ ውግእሲ እቲ ምድረ በዳ እዩ ዝሃሲ ነይሩ። ምኽንያቱ እቲ ጽርግያ የለን፣ ኩለንተን ማካይን ከኣ እተን ማርቸደስ ከምተን ታንክታት እየን ኮይነን፣ እተን ታንክታት ከኣ ነተን ኩለን እሰን እየን ስሒበንአን ዝኸዳ ነይረን። ስለዚ ተጻዒንካ ትኸይድ። ናይ ጢዖ ከኣ ልክዕ ከምኡ እዛ ሕጂ ታባ ውጩ ትበሃል ዘላ እዛ ዝበረኸት ተረኺባ ሽዑ ኣብኣ እዮም ወጺኦም። ንዓኣ ከኣ ሓይልና ከኣ ፈቲሽናያ ከኣ ዋላ ሓንቲ ጸኒሐን ቀጥታ ሽዑ ውጩ ኣብኣ እዩ ተሰቒሉ። ድሕሪ እዚ ሕጂ ኣብኣ ኮይኑ እዚ ስለ ዝነበረ ነፈርቲ መጺአን ደብዳብ ገይረናሎም። ንሕና ሕጂ ስጋብታ ጸላኢ ልትኩሰልና ስቕ ኢልና ኢና ኣቲና፣ ኣብ ታንክታት ኢና ተጻዒንና። ጸላኢ ሕጂ መድፍዕ ጀሚሩ ባዕሉ። መድፍዕ ስለ ዝጀመረ ኲናት ተጀሚሩ ኣሎ ማለት እዩ። ካብ ታንክታት ወሪድና። ኣብ ጢዖ ተሰሊፉ ዝነበረ ኣጽዋር ሓይሊ ባሕሪ ወገን፣ ማለት ኣብ ፈጣናት ጀላቡ ዝተጻዕና BM 21፣ ማለት ሓደ ሻምብቆ፣ ክልተ፣ 106 ሚሊ ሜተር፣ ክልተ፣ 75 ሚሊ ሜተር፣ ክልተ፣ ዙ 23 ሚሊ ሜተር፣ ሰለስተ፣ ሰራዊት ዘመላልሳ ጀላቡ፣ ኣርባዕተ፣ ተተኳስን ነዳድን ዘመላልስ ጃልባ፣ ሓደ። ሕጂ ንሕና ሰዓትና ተዋሂቡና፣ ኣጋር ሰራዊት ከኣ ኣብኡ ካብ መጽእ እታ ሚዛን ኣብኡ ክትሕሎ ተባሂሉ። ግን ኣብኡ ናይ ኣጋር ሰራዊት ጸገም ኣጋጢሙ፣ ምሽካል ኣጋጢሙ። ሕጂ ንሕና ወጊሑና፣ ሃሪምና፣ ግን ሰሊጡና ኣብቲ መዓስከረን ኣቃጺልና ኣቢልና ንኣንደዳይ ዝብሎ ናይ ምብራቕ ናይ በዓል ገልዓሎ ዘሎ ጎቦታት ኣብኡ ተመሊስና ውዒልና። ሸነኽ ሰሜን ካብቲ ስግር ደርመሰት ኣላ ሕጻ፣ ኣብኡ ከነውርድ ሰራዊት እቲ መደብ። ሕጂ መጨረሽታ፣ ንሕና ጽዒንና፣ ብግስ ምስ በልና ከባቢ ገሊኣ ዕንደዳይ በጺሓ፣ ገሊኣ እንዳኸደት ኮላ ግን ብመሬት ኣይሰለጦምን። ኣጋር ብደጌርቶ ገይሩ ቢነው ክሳብ ዝጥወ ውዒልና ሓደ መዓልቲ ማለት እዩ። ኣብ 27 ደውግሕ ለይቲ ግን ንሕና ክልተ 75ን ክልተ ረሽራሽን ዝሓዘት ቦጦሎኒ ናህና ንጢዖ ተበጊስና። ደሓር ግን ኣብ ምውጋሕ ገጹ ስለ ዝኸደ፣ ሰዓት 3:30 ገለ ምስ ኮነ፣ በቃ እቲ ኣዘዝትና ነበሩ፣ በልወን ዝብል መምርሒ ምስ መጸ፣ ተኹሲ ተጀሚሩ ማለት እዩ። ተኹሲ ተጀሚሩ፣ ህውኽ ኢልና እውን ኣይከድናን፣ ዳርጋ ክሳብ ድበርህ ጸኒሕና። ወጽእ ኮልናስ በሪሁ ነይሩ። በሪሁ ንሕና ኣብ ከባቢኡ ዘለዋ በዓል ሳሕል፣ ምዕድር፣ ገለመለ ተኣሊና፣ ርሑቕ ኣይኮነን ካብኡ፣ እቲ ሾራታት እልይልና ካብ ነፋሪት፣ ሰዓት 9 ከባቢ ከኣኒ ብኣጋር ኣትዮም። እሶም ክኣትዉ ከለዉ ብቲ ቀትሪ ንሕና ዝኾነ ዝገበርናዮ ሓገዝ ኣይነበረን፣ ግን ናብ መሬት ገጹ ዝርኢ ዝነበረ ብረታት ሽዑ እቲ ኣጋር ክኣቱ ከሎ ኩሉ ናብ ባሕሪ ገጹ እዩ ኣንፈቱ ገይሩ ነይሩ። ጥሜት ነይርና ሽዑ ናይ ብሓቂ። ብዝኾነ ግን ንዕኡ በዲህና ንኸይድ፣ ነዳዲ ክንመልአን ስለ ዘለና እንደገና ነዳዲ ይመልአን። ሕጂ ንዓይ እንታይ ይብለኒ ዓንዲ ሕሸል፣ ሙሉእ መዓልቲ ክኸይድ ውዒለ ምሰል፣ ሙሉእ ለይቲ ከኣ ንዐአን ንኹለን ክመልአን ኣለኒ። እሰን መመሊአን እየን ድቅሳ እተን ማካይን። ኣነ መሊአ እንደገና ከኣ ንግሆ ወጋሕታ ምሰአን ክኸይድ ኣለኒ። ስለዚ ናይ ቁሩብ ሰዓታት ከዕርፍ ከም ዘለኒ ናይ ዕድል ኣዕሪፈ ሞበይ ከርክመ ድየ ድሓር ዘይተራብ ናባይ እቲ ስራሕ ኢለ። ዳርጋ ንጢዖስ ክንደይ ክተርፈና ከሎ ረግረግ ይጅምረና ሕጂ እዚ። ረግረግ ጀሚርና ነቲኣ ከተውጽእ። ናተይ ከኣ ኣይትተሓዝን እያ። ርዴታ ኣለዋ፣ ወታደራዊት መኪና ስለ ዝኾነት፣ ነቲኣ ከተውጽእ፣ ነቲኣ ከተውጽእ፣ ነቲኣ ከተውጽእ መቸም ተራባሪብና ንኸይድ። ኣብ መጨረሻ ብዘለና ዓቕሚ መቸም ተጸጊዕና፣ ያላ ውረድ ተባሂሉ፣ ዳርጋ ሓሙሽተ ሽዱሽተ መኪና ሰራዊት ሒዞም ናብቲ ኲናት በጺሖም እዮም። ዋላ ዝተሃርሙ መራሕቲ ማካይን ከማን ነይሮም። እቲ ኲናት ኣብ ርእሲ መኪና ከለዉ እዮም ጀሚሮሞ። ስታስቲካዊ ሓበሬታ ከም ዘረጋግጾ፣ ጸላኢ ብዓቕሚ ሰብ እኳ ጸብለልትነት እንተነበሮ፣ ወገን ኣብ መካናይዝድ ኣጽዋር ዝያዳ ናይ ጸላኢ ዓጢቑ ስለ ዝነበረ ብልጫ ነይርዎ። እንተኾነ ኣብቲ ካብ ገልዓሎ ንጢዖ ዝነበረ ጉዕዞ ካብተን ወገን ዓጢቕወን ዝነበረ 15 ታንክታት ሸውዓተ ታንክታት ኣብቲ ውግእ ኣይተሳተፋን። መዳፍዓትን ረሻሻትን እውን ቀጻሊ ምሽካል የጋጥም ስለ ዝነበረ ዝበዝሐ ኣብቲ ስራሕ ኣይተሳተፈን። ጸላኢ ናይ ሰለስተ ታንክ እየን ነይረንኦ። ጸረ ታንክ ነይርዎ፣ መድፍዕ ነይርዎ፣ ረሻሽ ነይርዎ። ብመጠኑ ግን እቲ ኣጋር ሰራዊት እውን ሓያል ኣይነበረ። ናይ ሰለስተ ኣርባዕተ ሻለቃታት ካብኡ ዝሓልፍ ኣይነበረ። እቲ ውግእ ጢዖ ከይበጻሕካ 15 ኪሎ ሜተር ምስ ተጀመረ፣ ጸላኢ ቀልጢፉ እዩ ካብቲ 15 ንጢዖ ከይዱ። ካብ ገልዓሎ ንጢዖ ኣስታት 140 ኪሎ ሜተር ተጓዒዙ ንግሆ ጢዖ በጺሑ ወጊሑ ስለ ዝነበረ ወገን ኣተሓዛ ጸላኢ ከጽንዕ ዕድል ኣይረኸበን። እንተኾነ ታንክታትን ኣጋር ሰራዊትን ማዕረ ማዕረ ረሻሻት ድማ ቁሩብ ድሕር ኢሉ ተገዲሙ ናብቲ መዓስከር ከም ዘምርሕ ኣብ ቅድሚኡ ዝጸንሐ ጸላኢ እንዳሃረመ ክኣቱ ተሓቢሩ። ጸላኢ ተኹሲ ምስ ጀመረ ድማ እዩ ብልክዕ ቦትኡን ኣጽዋሩን ክፈልጥ ዝኸኣለ። ብድሕሪ እዚ ወገን ኣንፈት መጥቃዕትን ኣተዓዳድላ ዓቕምን ክፈልጥ ስለ ዝኸኣለ ነቲ ውግእ ንምእላዩ ተኻኢሉ። ናይ 0 ሰዓት፣ ሰዓት 6 ባዶ ባዶ እኳ ክጅምር መደብ እንተነበረ፣ ብሰንኪ ራሕቂ ጉዕዞ ብደቡባውን ምዕራባውን ሸነኽ ኣብ ዝርከብ ጎላጉል ስለ ዝረፈደ፣ ሰዓት 9 ባዶ ባዶ ንግሆ ብቐጥታ መጥቃዕቱ ብምጅማር ሙሉእ መዓልቲ ውግእ ተኻይዱ። ሰዓት 15 ባዶ ባዶ ድሕሪ ቀትሪ ጢዖ ሓራ ገይርዋ። ጢዖ መን በየን ኣቱ እንታይ ገለ መለ ዋላ ሓንቲ የብልናን። ምኽንያቱ ኣተሓሕዛ ጸላኢ ስለ ዘይንፈልጦ መተኣታተዊና ከዓ ክንውስን ኣይንኽእልን ኢና። ብተኹሲ ናይ ጸላኢ ጥራይ ኢና ንምራሕ። ጸላኢ ሰዓት 9 ምስ ተጸጋዕናዮ ተኹሲ ጀሚሩ ባዕሉ። ነዚ ካብቲ ተኹሲ ናቱ ተበጊስና ከዓ ኣጽዋርናን ሰብናን ኣመዓራሪና ሙሉእ መዓልቲ ክንዋጋእ ውዒልና ማለት እዩ። ማርሳ ፋጡማ ምስ ኣተና ብኡ ኣቢልና ገስጊስና። እዚ መስመር እዚ ብምሉእ ሳጃ ንመጓዓዝያ ምቹእ ስለ ዘይነበረ፣ ገለ ኣሃዱታት ይሽከላ፣ ገለ ይቕጽላ፣ ገለ ኣሃዱታት ይሽከላ፣ ይቕጽላ። ዕለት 27 ሰዓት 9 ከባቢ ኣብ መንጎ እዚ ታባ ውጭ ንብሎን ኣብ መንጎ ጉራራሕ ንብሎ ቦታ ጎልጎል ኣብኡ ኢና ንተኣኻኸብ። ኣብኡ ምስ ተኣከብና መጥቃዕቲ ካብኡ ኢና ንብገስ። ስለዚ ምርጫ ዝበሃል ነገር ሰይደየለ በብዘለኻዮ ነፊርካ ወሪድካ ምእታው ጥራሕ። ዝወደቐ ይለዓል፣ ገለ ይለዓል። እቲ ዕድል ናህና ኣብቲ ቀዳማይ ድፋዕ ዝብልኦ ዝገበርኦ መንበሪኤን ዝበሃል ሑጻ ጌርና ንወስድ፣ እቲ ሑጻ ቁሩብ ተኾሚሩ ስለ ዝነበረ ብዙሕ ክስርሐና ኣይከኣልናን። ቀልጢፍና ነቲኣ መውዓሊ ዝበሃል ናተን ሒዝና እቲኣ ወደብ ኢና መጺና። ኣብ ወደብ በቃ መንጥል ተመንጠል እዩ ኩሉ ነገር ማለት እዩ። መወዳእታ ክፈትሓ ዝኽእል ፈትሓ፣ ድሓር እንትፈትሓ ወዲ በላይ እዩ። ንወዲ በላይ መወዳእታ ሓንቲ ታንኪ ምጻልና እዩ። ዝያዳ ወዲ ህዳና ከማን ጸወታላ ነይሩ። ወዲ ህዳና ነይሮም። ታንኪ ምስ መጻትና ኣብኣ ኣሰቒልና እዩ። ሓደ መራሒ ሓይሊ ናይ ወዲ ህዳና ኣሰቒሉ፣ ካልኦት ተራ ገይሮም ኣትዮም፣ እቲ መራሒ ሓይሊ ኣብኣ ሰውዩ፣ እቲ ስዋእ ሰውዩ። ሓንቲ ከናለ ምስ ረገጥና፣ ድሕሪኡ ጸላኢ ፋሕ ኢሉ ወይ ኢዱ ሂቡ፣ ገሊኡ ባሕሪ ዝኣቱ፣ ገለ ተበታቲኑ። ሓደ ድኻም ናይ ጸላኢ እንታይ ነይሩ? በቲ ንሱ ዝመጾ ብኡ እዩ መውጽኢ፣ ካልእ መውጽኢ የለን። ባሕሪ እቲ ሰለስተ እዩ፣ ሱሳን ክቡብ እዩ። ብምዕራብ ኢኻ ትመጽእ። ንጢዖ ክትወጽእ ተኾንካ ብምዕራብ ጌርካ ኢኻ ትወጻ። ኣብዚ ንሕና እቲ መንገዲ ሒዝናዮ። ጸላኢ ውሽጢ እንዳኣተወ እንዳኣተወ ጢዖ ኣብ ሓንቲ ኩጀት እዩ ተጠርኒፉ። ሰለስተ ኣርባዕተ ነቑጣ ነይረን። እዘን ታንክታት ገጢመን ኣብ መወዳእትኡ እታ ሓንቲ ታንኪ ትቃጸል፣ እተን ክልተ ከኣ ተባላሽየን እዮም ድዮም ሓዲገንኦም። ኩሉ ጸላኢ ኣብ ሓደ ኩጀት። እታ ኩጀት ከኣኒ መዓት በዓቲ ዘለዋ፣ ሰብ ክኣትዎ ዘይክእል፣ ብባሕሪ ሃጓፍ መሬት ዘለዎ እዩ። ድፋዕ፣ ድልዱል ድፋዕ ዝገበራሉ እዩ። ኣብዚ ስቕ ኢልካ ኣይኮንካን ትኣቱ፣ ደብዳብ ክካየድ ኣለዎ። ጽንሑ ተባሂሉ ሓይልታት ነዚ ሓንሳብ ጽንሑ፣ ንሕና በቲ ዝሕብኦ በዓትታት ብጎኒ ከኣ ክህረም ተባሂሉ ምስ ቀረበ ኣይጸንሐን። ዝመውት መይቱ፣ ዝማረክ ከኣ ተማሪኹ። ስለዚ ንጢዖ ኣነ ካባና ክትሪኦ ከለኻ ሓደ ብጻይና ምሳይ ዝነበረ ሓኪም ተሰዊኡና። ኣዝዩ ከቢድ ውግእ እዩ ነይሩ። ክሳዕ ኣብ ባሕሪ ኣትዩ ጸላኢ እዩ ዝዋጋእ ነይሩ። እቲ ንዓና ዝሓገዘና ግን ናህና ተመክሮ የብሉን። እቲ ኣብኡ ነበረ ሓምሻይ ነበልባል ክፍለ ጦር እዩ ዝበሃል። እታ ሓንቲ ብርጌድ እያ ጢዖ ነይራ። 141 ትበሃል ሓንቲ ብርጌድ እዛ ብርጌድ እዚኣ ኸዓ ክልተ ሻለቃ ናታ ኣብ ጢዖ ጸኒሕና። እቲ ክልተ ሻለቃ ግን ካብ ጢዖ ወጻኢ ንጢዖ ዝሕሉ ኣርባዕተ ሓሙሽተ ኸውን ማዓስከራት ነይርዎ። በዓል ብሔታ፣ በዓል ኣዮሚን፣ በዓል ዓዳይሎ፣ ሓሙሽተ ዝኸውን ማዓስከራት ነይርዎ። ስለዚ ንሕና እቲ ዝጠቕመና ንዓና እዚ ኩሉ ማዓስከራት ንድሕሪት ገዲፍና ኢና ንጢዖ ንኣቱ ዘለና ማለት እዩ። እቲ ጢዖ ዝነበረ ሓይሊ ክስንብድ ክብህርርስ ባህርያዊ እዩ። ምኽንያቱ ዘይተጸበየ እዩ። ክንመጾ ተኾይናስ በተን ሓለዋ ናይ ጢዖ ተመዲበን ዘሎ ኣሃታት ምስአን ተዋጊእና ክንመጽእ ነይርና። ብሸነኽ የማን ሓደ መዓስከር ነይሩ፣ ናይ ብሔታ ዝብሎ፣ ንዕኡ ከም ዘለዎ ገዲፍና ጥራይ ንቕድሚት ቆሪጽና ኢና ኸይድና። ኣብ ብሔታ ዝተባህለት ቦታ ካብ ጢዖ 57 ኪሎ ሜትር ኣቢላ እያ ርሕቀታ፣ ንሸነኽ ባዳ እያ። ኣብ መንጎ ጢዖ፣ ባዳ፣ ዓደይሎ ትርከብ ስትራቴጂካዊት እያ። ካልኣይ ከዓ ማይ ዘለዋ ቦታ እያ። ካብቲ ከባቢ ፍልይቲ እያ ነይራ። ኣብኣ ሕጂ ሓደ በጦሎኒ ናይ ጸላኢ ነይሩ። ሰለስተ ታንክ ተመዲብዋ ነይሩ እታ ማዓስከር ንምድምሳሳ። ውጩ ንኹሉ ኩነታት ኣብ ግምት ኣእትዩ እሞ እምበኣር ንድሕሪ ሸነኽ ድሕሪት ኣልያ ኮይና ንሕና ጢዖ እንተሒዝናያ እሱ ብዝኸደ ስለ ዘይብሉ ነዚኣ ሕጂ ኢግኖር ኢና ንኸቶ። እዚኦም እተን ታንክታት ሰለስተ ተሓሲቡ ዝነበረ ንዑ ገዲፍና ኣብ ጢዖ ከነገድመን ኢና፣ ኣብ ዝበጽሖ የብሉን፣ ኣብኡ ከሎ ክጠፍእ ኢልዎ። ድሕሪኡ ጢዖ ምስ ሓዝናያ ኣብ መጨረሻ ንጽባሒቱ እቲ ጽዋሮም ደርብዮም ማይ ጸሚኦም ኣብቲ ጎቦታት ነይሩ ናብኡ ገጾም ምስ ከዱ ገሊኦም ህዝቢ ተቐቢልዎም። ብድሕሪኡ እታ ኩላታ መዓስከርሲ ብኸምዚ ተወዲኣ። ሕጂ ጢዖ ክንከይድ ከለና፣ ካብታ ሓንቲ ሓይሊ ዝተበላሸዋ ተረፋ ታንክታት ነይረን፣ ኣብ ባሕሪ ዝገደፍዋ ሓንቲ ታንክ ነይራ። ማርችደስ ከኣኒ ሑጻ ኮይኑ ምስጋር ኣብይወን። ሕጂ ዝግበር ስለ ዘይነበረን ነዘን ሓይልታት ኣብ ታንክታት ጸዓንወን ተባሂልና ሃሰስ ኢልካ ሽዑ ጢዖ ተረኺባ። ጢዖ ምስ ረኸብናያ፣ ጸላኢ ኣበየናይ ቦታ ሒዙ ኣሎ ንፈልጦ የብልናን። ሓንቲ ክነረጋግጸላ ንኽእል፣ ተኹሲ ከፊትካ ኣበይ ከም ዝሓዘ ንምፍላጥ እዩ። ኣብቲ ሑጻ ኸኣ እተን ታንክ ጸጊዕወን ጸኒሑ፣ ንሕና እውን እኹላት ታንክታት ነይረን፣ ናትና ጥራይ ሸሞንተ ነይረን፣ ካልኦት እውን ዘርከባና ስለ ዝነበራ እኹላት ታንክታት ነይረና። እታ ናይ ጢዖ ኩነታት ሰዓት 3 ተወዲኣ። ጸላኢ ካብ ጢዖ ኣቐዲሙ 14፣ 15 ኪሎ ሜትር ሒዝዎ ይጸንሕ ማለት እዩ። ስለዚ ምስተን ቀዳሞት ኣሃዱታት ዝነበሩ ምግጫው ይፍጠር፣ ግን ውሑድ ከምዚ ጸረ ስለያ ኢሉ ዝሓለፈ ስለ ዝነበረ ቀልጢፉ ንድሕሪት ይኸይድ ማለት እዩ። ኣብዚ ሽዑ እዚ ኩሉ ኣጋር፣ እዚ ኩሉ ማካይን፣ ኤምዳድ ዝጸዓና፣ ገለመለ ዝጸዓና፣ በቃ ኣብ ሑጻ፣ ሌጣ ሑጻ እዩ ዝኸይድ። በቃ ከምዚ ክመጻካ ከሎሲ ሓደ ዓቢ ዓርሞሸሽ ገለ ዝመጻካ ዘሎ እዩ ዝመስለካ። ምናልባት ንጸላኢ እውን ኣሰንቢድዎ ክኸውን ይኽእል እዩ። ስለምንታይ መሕብኢ ይብላን፣ ቀላጥያ፣ ዋላ ሓንቲ ናብዝን ናብዝን እውን ዘብል የብልካን። ኣብዚ ተገዲምና ሽዑ ንጢዖ ስጋብቲ መስመር ተኹሲ ነቶም ሓይልታት ጽዒንና ኣእቲናዮም። ነፍሲ ወከፍ ታንኪ እንተወሓደ 20 30 ተጋደልቲ ናይ ፓራኮማንዶ ሒዛ እያ ትኣቱ ናብቲ ውግእ። ስጋብቲ ውግእ ዝቐርብ ማለት እዩ። ኣብቲ ውግእ ምስ ተጸጋዕና ንጢዖ ንኸባ ማለት እዩ። ንጢዖ ምስ ከበብናያ፣ ሕጂ ጢዖ ብባህርያዊ መገዲ እዚ ካምሲን ደኣከቦ ቦታታት ነይርዎ። ኣብቲ ገምገም ባሕሪ ከኣኒ ጸለምቲ እማን ዓይነት ምስ ድፋዕ ዝመስል ነይሩ። እዚ ኩሉ ደብዳብ እንተገበርና ጸላኢ ኣብኡ ድፋዕ ሒዙ፣ ኣትሪሩ ሕዞ ማለት እዩ። ብድሕሪኡ ብጸጋምና ዝነበረት፣ ቅድሚኡ ሓደ መራሒ ጋንታ ወዲ ነብያት ዝበሃል ናይ 52 ኣብቲ ኩነታት ናይ ሕርጊጎ ተላሊና ስለ ዝነበርና፣ እቲ ሌላ እውን ነዚ ስለ ዝጠቕመና፣ ንዓይናስ በዚኣ ኣለዋ፣ በዚኣ ኣለዋ፣ በዚኣ ህረመልና ኢልኒ። ታንኪ እቲናያ ኣብ ካምሲን ዝተኣከቦ ንሻምብቆ ልክዕ ከምዚኣ ምስ ገበርኩዋ፣ ነቶም ናይ ሓይሊ ባሕሪ ከኣኒ ብላዕሊ ላዕሊ ከምዚ ኢላ ትመጽእ ነይራ፣ ምልክት ጌርናሉ፣ ምልክት ጌርናሉ፣ ኣይሰምዓናን። ምስቲ ናይ ድምጺ ናይ ታንኪ ናይ ውግእን ክሰምዓካ ኣይክእልን እዩ። ጸረ ታንኪ መጺኡ ይሃርማ፣ እታ ናይ ሓይሊ ባሕሪ ኣብኣ ትቃጸል ማለት እዩ። ኣብ መሬት ኣብታ ፎርቶ ናይታ ማርሳ ናይ ጢዖ ኣብኣ ተተኺሉ ዝነበረ መድፍዕ ናይ 76 ይትኮስ። እዚአን ኦልሬዲ ኩለን በቦትአን ሒዘን እየን። እሳ ግን ካብኣ ተተኩሱ ንጎኒ ነዚኣ ናይ ንሃና ናይ ወገን ታንኪ ናይ ሓይሊ ባሕሪ ብጎኒ ይሃርማ። ሕጂ እዚ መድፍዕ እዚ ምስ ተተኮሰ ነታ ታንኪ ኣብ ድሕሪት ወገን እዩ ዝሃርማ። ነታ ናይ ወገን ናህና ማለት እዩ፣ ጎምበል ኣብርሃም ጎምበል ንብሎ ዝሕዛ ዝነበረ፣ ብድሕሪት ሃሪሙ፣ እቶም ኣባላት ናብዚን ናብዚን ትኩሱ ዝነበሩ፣ ክልተ ፊትን ድሕሪትን ዝነበሩ፣ ንሳቶም ይስውኡና። ክልተ ስውኡና። ክልተ ኸኣ ካብኣቶም ንቕድሚት ወገን ዝነበሩ ተታኾስቲ ይውግኡ። ጽዑቕ ኲናት ነይሩ። ተዋጊእና፣ ተዋጊእና፣ ብዝኾነ ኣብታ ሰዓት 11 ታንክና ትህረም። ኣነ ብኸቢድ ስንክል፣ መሓሪ ጎይትኦምን ሓጎስ በርሀን ኣብኣ ይስውኡና። ብጾትና እዮም፣ ኣሕዋትና እዮም፣ በቃ ኣብኣ ይስውኡ። ሕጂ እቲ ተሃራርማ ብጎኒ እዩ ነይሩ። ድሕሪት ኮይኑስ ጎኒ እዩ ነይሩ። ኣብቲ ናይ መድፍዕ ተዝኸውን ነይሩ፣ ንኩላህና ክሳይ ምኾንና ነይርና፣ ኣይምተረፍናን። ዝኾነ ግን እታ ታንኪ በቲ ጎና ስለ ተሃረመ፣ እሶም ተሰዊኦም፣ ኣነ ከኣ ብኸቢድ ተሃሪመ፣ ዓብደልቃድር ሸዲን ከኣ ፎኪስ ማህረምቲ ይህረም። ኣምኒ ኮይኑ 76 ዝሃርመና ነይሩ። መቸም ድሕጉሰን እንተልዩ ከኣ ሽዑ እታ ዳሃረመትና ንዓናስ ኣብታ ሓንቲ ታንኪ ዝነበረ ክፍሊ ሃርማ ብንዮ። ንዓና ከኣ ክንትኩስ ስለ ዝረኣየና ቀጻሊ ኣብቲ ታንክታት ንትኩስ፣ ኣብቲ ኣጋር ንትኩስ ስለ ዝነበርና፣ ጸላኢ ከኣ ነታ ታንክና ስለ ዝረኣያ፣ ጸረ ታንኪ ገይሩ ነቲ ላዕለዋይ ኣካል መእተዊ ናይ ኣዛዚ ታንኪ ንዕኡ ይሃርሞ ማለት እዩ። እሱ 50 ሜትሮ ንድሕሪት ይወድቕ። መለስ ያዕቆብ ዝበሃል ሓኪም ምሳና ዝነበረ ኣብኣ ይውጋእ ማለት እዩ። እቲ ዝበዝሐ ሓይሊ ናይታ ታንኪ ግን ኣብ ድፋዕ ኣእቲናዮ ስለ ዝነበርና ሓደጋ ኣይነበሮን እቲ ማህረምቲ። ጥራይ እንታይ እያ እታ ሕማቕ ነይራ? ኣነ ክትኩስ ኢለ ከምዚ ኢለ ስለ ይርኢ ስለ ዝነበርኩ፣ ኣብኣ ጸኒሐ እንተዝኸውን ምናልባት ከቢድ መስዋእቲ መጋጠመ ነይሩ። ኣነ ግን እትው ክብል ከለኹ ነቲ ዳሕረዋይ ኣካል ሒዝዎ ከይዱ። ስለዚ ኣብኣ ካብ መስዋእቲ ድሒነ። ሕጂ እቲ ቱሬት ኣዛዝ ታንኪ ዝኣትወሉ ኣሎ ማለት እዩ። ኣዛዝ ታንክን እዚ መድፋዕጅን ኣነ እየ። ብኣ ርእየ ዕላማ ኣትየ ክትኩስ ምስ በልኩ፣ እሱ ኸኣ ርእይኒ ጸኒሑ እቲ ጸላእ ማለት እዩ። ምስ ሃረሞ ነቲ ላዕለዋይ ኣካል ሓጢጥዎ እዩ ዝኸይድ ማለት እዩ። 50 ሜትሮ ዝኸውን ንድሕሪት ተሓጺን ተደርብዩ፣ ጋራጅ መጺኦም ሽዑ ካብ ካልኦት ካብተን ታንክታት ይዕረይማ፣ እታ ታንኪ ኸን ኣብ ውግእ ቀጺላ ብድሕሪኡ ማለት እዩ፣ ኣይተሰናኸለትን። ሓንቲ ግን ዝዝከረኒ ኣላ፣ ሰዓት 9 ገለ ከባቢታት ቅልዕ ኢላ እታ ግመ ምስ ወጸት፣ ነፋሪት ነቲ ምሉእ ሰራዊት ዝኣቱ ዝነበረ ማኪኑ ርእይዎ እዩ። ብኤፍኤም ከም ተሰምዐ ዝክሮ ኣይዝክሮን ኣይፈልጥን። ምስቲ ግዜ እቲ ከዓ ናይ ሳዳም ወራር ስለ ዝነበረ፣ እቲ ፓይሎት እንታይ ኢሉ መሰለካ፣ ይሄማ የሳዳም ወራር አይደለም ኢሉ እዩ ተመሊሱ ከይዱ። ሓይሊ ባሕሪ ህዝባዊ ሰራዊት ወጋሕታ 27 ለካቲት 1991 ካብ ሰዓት 4:00 ክሳብ ሰዓት 6:00 ነቲ ብመሬት ዘጥቅዕ ኣሃዱታት ደገፍ ክገብር ብዝነበረ መደብ ኣብ ልዕሊ መዓስከራት ጢዖ ብርቱዕ ደብዳብ ስለ ዘካየደ፣ ጸላኢ ሓለውኡ ናብ ባሕሪ ከም ዘተኩር ስለ ዝገበሮ፣ እቲ ብመሬት ዝግስግስ ዝነበረ ህዝባዊ ሰራዊት ክሳብ ንጢዖ 3 ኪሎ ሜተር ዝተርፎ ብመካይን ተጓዒዙ። ጸላኢ ድምጺ ታንክታትን መካይን ወገን ምስቲ ንሰማይ ዘዕርግኦ ድሮናን ምስ ረኣየ ኣዝዩ ተዳሂሉ። ኣዛዚ ናይቲ ከባቢ ሰራዊት ጸላኢ ንሰራዊት ጸላኢ ንሰራዊት ህዝባዊ ግንባር ክምክት ረዳት ክለኣኸሉ እኳ እንተሓተተ፣ ብዘይካ ጸኒዕኻ መክት ዝብል ካልእ ረዳት ኣይተለኣኸሉን። ብግብሪ እውን ዝከኣል ኣይነበረን። ደቡብ መጺና ነታ ኣብ ባሕሪ ስለ ዝዓጸናያ ነታ ጢዖ ግን ካብ ጢዖ ዝወጸ ሰራዊት የለን። ናይ ሓንቲ ጃልባ ጥራሕ ንሕና በቲ ገምገም ባሕሪ ስለ ሓንቲ ጃልባ ክትከይድ እንተ ናይ ወታደራት ድያ ናይ ሲቪል ዜሮ ዋና ሕጂ ንባዕሉ ሰራዊት ናብቲ ባሕሪ ሃዲሙ ይኣቱ። ክሳብ ኣብዚ ከባቢታት ምስ በጽሐ እንደገና ናባኻ እዩ ዝምለስ። ንሕና ብመሬት ኮይንና ብጥይት ንቐትል፣ ብኔ ብባሕሪ እውን ክኣቱ ስለ ዘይክእል ካብቲ ብኡ ዝነበረ ሰራዊት ናይ ጸላእ ዋላ ሓደ ዝወጸ የለን። በዚ እዩ ተደምሲሱ። እቲ ኲናት ሓያል ጢዒ እዩ። እቲ ካልእ ጉዕዞ እዩ ነይሩ። ብዝኾነ ግን ዕዉት ኲናት እዩ ነይሩ። ሳልሳይ ሓይሊ፣ ካልኣይ ጋንታ፣ ካልኣይ ሓይሊ ኸዓ ኣብ ውሽጢ ጢዖ ኢና ኣቲና። እቲ ኲናት ሓያል እዩ፣ እቲ ኲናት ክሕይል ከሎ ግን ብዕዉት ከዓ ወፂና። ጸላኢ ዝወፀ የለን፣ ኩሉ ጠፊኡ። ማለት ምሩኽ እምበር ዝመተን ምሩኽ እዩ። ዝወፀ ሰብ የለን። 777 ተማሪኾም፣ ሓደ ካብኣቶም ኤርትራዊ እዩ። ብትሕዞ ስለ ዝኾነ እቲ ኲናት መጸ ምህላውናስ ምሉእ ለይቲ ዓገግ ክንብል ዝሰማዕና ነይረን። ኣብኡ ውግእ ተጀሚሩ። ኣብኡ እውን እሰን እውን ረዳት የብለን። ብድሕሪት ባሕሪ እዩ ጥራይ ክዋጋኣ ጥራይ ስለ ዘለወን እቲ ዕድል ካልእ ምርጫ የብለንን። ኣብኣ እቲ ውግእ ናይ 4 5 ሰዓት ይኸውን ተወዲኣ። ኣብ ከባቢ ጢዖ ምስ በጻሕና፣ ክቡር ብጻይ ብርገደር ጀነራል ፍጹም ገብረሂወት ወዲ መምህር መግለጺ ገብረልና። ማይ ከይንፈሊ፣ ነቲ ገባር እውን ኣተሓሕዛ ጽቡቕ ጌርና ክንሕዞ ከም ዘለና መግለጺ ተገይሩ። ብድሕሪኡ መሪሕና ትኽ ኢልና እንዳኸድና ከለና፣ ሓይልና ይቕድም ትመርሕ ነይራ። ካልኣይ ሓይሊ ፓራ ኮማንዶ ክፍለ ሰራዊት 96 እንዳኸድና ከለና፣ እቲ ወታደር ንቕይሮም እምበር፣ እቲ ዋርድያ ዝጸንሐና፣ ከምዚ ክንዋግኦም ኢልና ዝመጻናስ መስሎም ኣይነበረን ንሳቶም። ደሓር ነቶም ኣብ ላዕሊ ኣብ ጋቢና ናይታ መኪና ኮፍ ኢልና ዝነበርና ምምስሳል ተባሂሉ፣ ኩልና እቲ መድፋዓጂ ብሬን፣ መድፋዓጂ ኣርቢጂ፣ ሓኪም ጋንታ ኣብቲ ላዕሊ ጋቢና ኢኻ ኮፍ ትብል። እቲ ምስ ዕጥቁ፣ እቲ ሓኪም ምስ ሳንጥኡ፣ ረንጀር ናይ ላዕሊ ክዳን ጌርና፣ ትኽ ኢልና ሓይልና እንዳቐረብና፣ እዚ ወታደር ኣብዚ ዘሎ፣ እዚ ስካላ ዘለዎ ሓጺን ናይ ዋርድያ ሳንዱቕ ዘለዎ ኣብ ላዕሊ ፎቕ እዮም ዝብልዎ እሶም ብኣምሓርኛ። ኣብኡ ከሎ ንኣቱ ኣይመሰሎን፣ ልክዕ ከባቢ ፋዱስ እዩ ነይሩ። ነዚ ዋርድያ ካብ ዘለዎ ንሃርሞ ማለት እዩ። ይወድቕ፣ ንግደም፣ በጠሎንና ክርድን ተባሂላ ትኽርደን ብገምገም ባሕሪ። ንዋግኦም ሽዑ ክዓጥቁ ላዕልን ታሕትን ንብሉ ኣስታት 5 ሰዓት ተዋጊእና ማለት እዩ። ድሕሪ 5 ሰዓት ምሉእ ብምሉእ ንጢዖ ንቋጻጸራ። ልክዕ ኣብታ መግለጺ ጀነራል ፍጹም ዝበላ፣ ኣብዚ ዓጢቕዎ ዘሎ እቲ ጸላኢ ሰለስተ ታንኪ፣ ሓንቲ ረሻሽ፣ ሓንቲ ዶዘር ኣለዋ ኢሉ ገሊጹልና ነይሩ። ጢዖ ምስ ሓዝናዮ ድማ ልክዕ ንሰን ጸናሕና ማለት እዩ። ኣብቲ ውግእ ዝነበረ ኣሰላልፋ ወገን ብሸነኽ ደቡባዊ ምብራቕ ፓራ ኮማንዶ ቦጦሎኒ ክፍለ ሰራዊት 85፣ ብየማን ፓራ ኮማንዶ ቦጦሎኒ ክፍለ ሰራዊት 96፣ ብሸነኽ ምዕራብን ሰሜንን ድማ ፓራ ኮማንዶ ቦጦሎኒታት ክፍለ ሰራዊት 16፣ ክፍለ ሰራዊት 52፣ ከምኡ እውን ቦጦሎኒ ሃንደሳ ውድብን እየን ነይረን። ጸላኢ ካብ ዝነበሮ እዩ ተበጊሱ። ዳርጋ ወጺኡ እዩ ተቐባቢልና። ኣብ መገዲሲ ዳርጋ ብምልኡ ሰብ ኩላ ተገደመ እያ ተባሂላ። ሕጂ እቲ ንባሕሪ ከጥቅዕ ተባህለን ዋላ እውን ገለ ኣባላት ናይ ሃንደሳ ገለ ሓሙሽተ ነተጉቲ ሒዞም ካብ ጢዖ ንሳሮይታ እዩ ዝኸይድ መገዲ ክዓጹ እዩ ተባሂሉ ነይሩ። ሕጂ ንሱ ተሪፉ ኩሉ ካብ ሓንሳብ እዩ ተባሂሉ። ሕጂ ብፍላይ ጋንታና ዘጋጠመና ታንክሲ ከምዚ ገይራ እያ ኣኳዲዳትና። ዝኾነ ነገር ስለ ዘይነበረና ካምሲን ስለ ዝኣከቦ ሑጻ ዝነበረ ናብቲ ተሽካዓ ናብቲ ተሽካዓ እምበር ከምዚ ገይራ ክንደይ ግዜ እያ ከላቢታትና ጎያትና ዝኾነ ሓንቲ ነገር ከይገበረትና ግን ደሓር ድሒረን ታንክታትና ስለ ዝመጻ ሃዲመን ከይደን ማለት እዩ። እቲ ካልእ ዝነበረ ጽንኩርነት ናይቲ ኲናት በጥ ኢልካ ክትዋጋእ እውን ኣይትኽእልን ኢኻ፣ ሙቐት ስለ ዝኾነ ደው ክትብል ከኣ ጸሓዩ ደንከል እዩ፣ ኣዝዩ መሪር ዝኾነ ኩነታት እዩ ነይሩ። ብዝኾነ ኣብዚ ብደረጃ ጋንታና ሓደ ኦፕሬተር ነይሩ ተሰዊኡና፣ ዮናስ ዝበሃል ኣብ ጢዖ። ሕጂ ፍሉይ ናይ ጸላኢ ክስታይ ዝተራእየና ኣነ ኣብኡ ኣብ ጢዖ። ሕጂ እቲ ቦታስ ሑጻ እዩ። ሕጂ ትሪኦ ምስ ትጸንሕ ፍሕርፍሕር ኣቢሉ ይኣቱ ይኽወለካ። ሕጂ ንሕና ብጎልጎል ኢና ነይርና፣ እሱ ቁሩብ ብርኽ ዝበለ ነይሩ ካባና፣ እቲ ዝነበርናዮ ንሕና ማለት። ሕጂ ህሮሞ ህሮሞ ክትብል ትጸንሕ፣ እቲ ሑጻ ክፍት ኣቢሉ ይኣቱ። ሕጂ ኣብኡ ቁሩብ ጸገም ነይሩ ማለት፣ እቲ ብልሓት ናይ ጸላኢ ንምግላጽ። ምኽንያቱ ደንከል ከም ዝፍለጥ ናይ ብሓቂ ኣጻምእ ዘለዎ ቦታ፣ ንደቂ ኣንስትዮ ኣይኮነንሲ ንደቂ ተባዕትዮ እውን በዳሂ ቦታ እዩ። ሳላ ጽንዓት ናይተን ደቂ ኣንስትዮስ ተመኪቱ እዩ። ኣብቲ ግዜ እቲ ኣነ ሕጂ ሓኪም እንድየ፣ በታ ናተይ ሞያ ዋላ ክዛረብ፣ ኲናት ክልተ መዓልቲ ግበር፣ ሰለስተ መዓልቲ ግበር፣ ሰለስተ ለይቲ ሕደር፣ ኩሉ ግዜ እታ ሰኸም ኣብ ሕቖና እያ ደላ። ኣብቲ ሃሩርቲ በቐጥ ገዲፉሲ ሃበግበግ ዝወጸና ግዜታት ነይሩ። ታንክታት ህዝባዊ ሰራዊት ምስ ኣጋር ሰራዊት ተሰሪዐን ምስ ኣተዋ፣ ድሕሪ ሓጺር ጽዑቕን ምልውዋጥ ተኹሲ፣ ጸላኢ ምዉታቱ ራሕሪሑ ናብታ መውጽኢ ዘይብላ ሓውሲ ደሴት ጢዖ ኣተወ። እግሪ እግሩ ዝስዕቡ ዝነበሩ ተጋደልቲ፣ ካብ ምብራቕ ንምዕራብ ኣብ ጎላጉል ተሃኒጹ ዝነበረ ነዊሕ ካናለታት ጸላኢ ሓሊፎም፣ ብመንጎተን ካብታ ከተማ ንደቡብ ዝነበራ ሰለስተ መዓስከራት ሰጊሮም ናብታ ከተማ ተጸንበሩ። ኣጋር ሰራዊትን ታንከኛታትን ህዝባዊ ሰራዊት ተወሃሂዱ ንቕድሚት ይግስግስ ስለ ዝነበረ፣ ጸላኢ ንኣመጻጽኣ ህዝባዊ ሰራዊት ምስ ተዓዘበ፣ ብገማግም ባሕሪ ከምልጥ ሃቂኑ። እንተኾነ፣ ህዝባዊ ሰራዊት ብዘደንቕ ቅልጣፈ ተወርዊሩ ብምእታው፣ ታሪኽ ቅያታት ማርሳ ተኽላይን ባጽዕን ኣብ ጢዖ ደጊምዎም። ገማግም ባሕሪ ጢዖ ብዝሞቱ ወተሃደራት ጸላኢ መልአ። ከባቢ 6 ሰዓት ዝወሰደ መጥቃዕቲ ካይድና ማለት እዩ። ኣብዚ ሕጂ ዘይርሳዕ ነፈርቲ ናይ ኢትዮጵያ መጽየን፣ ብዙሓት ማካይን ተሸኽላ ነይረን። ሓፈሻዊ ግን ሓበሬታ ስለ ዘይሃበት ናይ መሬት ቀጥታ ቀልጢፍና ናብቲ ከተማ ስለ ዝኣተና፣ እቲ ናይ መሬት ምስተን ናይ ነፈርቲ ክራኸብ ስለ ዘይከኣለ፣ ነፈርቲ ዘዘይረን ጥራይ እየን ዝኸዳ ነይረን ማለት እዩ። በቲ ወሰን ናይ ጢዖ ብኡ ሃርማ ነይረን ማለት እዩ። ነታ ክሃድም ዘልዩ ዘሎ ጸላኢ ዓጺናዮ ማለት እዩ። ብሓንቲ ጋንታ ጌርና ዓጺናዮ። ጸላኢ ሕጂ ናበይ መጺኡ ተጠቕሊሉ? ንጢዖ ኣብታ ማእከል ዓዲ እዩ ክኣቱ ክጥርነፍ ክኢሉ። ስለዚ ካብዚ ጸላኢ ብምሉእ ስለ እተዓጽወ፣ እታ ምርጭኡ ምውጋእን ወይ ሞትን ምምራኽን ጥራይ እያ ተዓድሉ ዘላ። ኣጋርካ ታንክኻ ሓደ እዩ። ብፍላይ ኣብ ገለ ገለ ትመርሖም እሞ ደሓር ግን የርክቡኻ እዮም። ኣነ ናይ ብሓቂ እዩ ማለትሲ እቲ ጽንዓት ናይቶም ኣጋር ኣሃዱታት፣ ፓራኮማንዶ ዝበሃል ናይ ብሓቂ እየ ዘድንቖም። በቃ ማለትሲ ካብ ታንኪ ምሳኻ ይፍለዩን እዮም። ተሰቒሎም እዮም ዝኸዱ። ኣብታ ቦታ ህጁም ይወርዱ፣ ምሳኻ ኸኣ ይኣትዉ ማለት እዩ። ስለዚ ምትሕብባር ናይ ኣጋር ኣሃዱታትን ናይቲ ሓይሊ ባሕሪ፣ ናይቲ ሜካናይዝድ፣ እቲ ልዕሊ ኩሉ ኸኣ ኩልኻ ብሓንሳእ ኢኻ። በቃ ነዚ ኩሉ ምረት ትስከሞስ ብሓንሳእ እምበር ከም ታንኪ እውን ብዙሕ ኣይነበረኦን እኳ። ሰለስተ ታንኪ እየን ጸኒሐና ናብ ጢዖ። ሓንቲ ኣቃጺልናያ፣ እተን ክልተ ኸኣ ተማሪኸን ማለት እዩ። እዚ ኣብ ጢዖ ዝነበረ ናይ ሓምሻይ ክፍለ ጦር ሰራዊት ዋላ እኳ ናይ ውግእን ወራራትን ተመክሮ እንተዘይነበሮ፣ ከም ዓይነት ብኣካዳሚ ደረጃ ብስለት ብዝነበሮምን ኣካላዊ ብቕዓት ስልጠናን ብግቡእ ዘማልኡ ምዱብ ሰራዊት ኮይኑ፣ ንናይ ደንከል ክሊማዊ ባህሪ ተጻዊሩ ንነዊሕ እዋን ጸኒዑ ክዋጋእ ዝኽእል እዩ ተባሂሉ በቲ ስርዓት እምነት ዝተነብረሉ ሰራዊት እዩ ነይሩ። ሰራዊት ኣብኡ ዝነበረ ምስ ህዝባዊ ግንባር ብዙሕ ውግእ ዝገጠመ፣ ኣፍልጦ ናይ ህዝባዊ ግንባር ዘለዎ ገለ ኣይኮነን። ነጋዳይ እተቐየረ ሰራዊት እዩ ነይሩ። ሬድዮ ብቐጥታ ምስ ላዕለዋይ እዚ ዘራኽብ ኣለዎ። እቲ መጥቃዕቲ ጢዖ ከዓ ብዙሕ ተሪር ኣይኮነን፣ ግን ብፍላይ ኣብቲ ኣጋ መወዳእታ ሲ እቲ ናይ ባሕሪ ንሸነኽ ንዮ ጥምት በዓቲ ድመስል ናብ ባሕሪ ድጥምት ኣብኡ ተሓቢኤን ካብኡ ወፂኤን እንዳተኮሳ ኣሸጊረናና ነይረን። ደሓር ብድሕሪት ተጠዊኻ ከምዚ ሓላፍ ዘላፍ ስለ ዝብሉ እቲ ባሕሪ ብድሕሪት ተጠዊኻ ቦምባ ብምእታው ገለ ኢና ፈቲሕናዮ። ካብኡ ዝወፀ ፀላኢ የለን። ተኣሃዱ ተሃሚኹ ጢዖ ተቆፃፂርና። ጢዖ ውግእ ግን ጽዕጽዕ ክብሎ ይክእል ኣነ። ምኽንያቱ ምስ ነጋዶ ኢና እቲ ውግእ ተኻይዱ። ሸቃጦ እዮም ጸኒሖምና። ሰልዲ ዝቖጸርናዮ ሓደ ክልተ ኢልና ንቑጸሮ ቦንሰላ ከምዚኣ ንህልካ ባሻይ ተወጊኤ ንባጽዕ መስኣል ሃበኒ ኢለ 10 ብር ሂብኒ። ነዚ ኩሉ እንዳረከብኩ ነዚ ኣትበኒ ኢለ መዓት ገንዘብ ኢና ጸኒሕና። እቲ ጸላኢ በታ ስጋብ ባሕሪ ስለ ዝዓጸናዮ ኣብተን እታ ጽዕጽዕ ትበሃልሲ ኣብተን ገዛ ጣውላ ኮይነን ንዝሓለፈ ተጋዳላይ ጠሾቕ ምባል ኣብኣ እያ እታ ጽዕጽዕቲ እምበር እታ ዓዲ ምስ ኣተናያ ንባሕሪ እዩ ኣትዩ እቲ ጸላኢ። ንባሕሪ ኣትዩ ከዓ ስጋብ ኣፍንጩ ይኸይድ፣ ዓቕሉ ምስ ጸበቦ ናባና ምለስ፣ ብኡ ምስ ቆለብናዮ ንባሕሪ ኸይድ። ብኸምዚ እዩ ተዳኺሙ እቲ ጸላኢ። ድሕሪ ውግእ ከም ዝተረጋገጸ ጸላኢ ናይ ሓምሻይ ክፍለ ጦር መበል 141 ብርጌድ ማለት 1460 ዓቕሚ ኣርባዕተ ሻለቃታት ዝነበርዎን ካልኦት ምስኡ ተደሪቦም ዝነበሩ ናይቲ ክፍለ ጦር ኮማንዶ ሻለቃ ማለት 350 ዓቕሚ፣ ሓደ ሻምበል ታንከኛ፣ ሓደ ሻምበል ናይ 76 ሚሊ ሜተር መድፍዕ፣ ሓደ ሻምበል ሞርታር ማለት ብድምር ሓደ ሻለቃ መካናይዝድ 200 ዓቕሚ፣ ሓደ ሻለቃ ዕጡቕ ምልሻ ናይ ዓፈር ማለት 350 ዓቕሚ ዝሓዘ፣ ብጠቕላላ 2360 ዓቕሚ ዝሓዘ እዩ ነይሩ። ኣጽዋር ታንክ ሰለስተ፣ ዙ 23 ክልተ፣ 76 ሚሊ ሜተር ሰለስተ፣ ቢቴን ሓሙሽተ፣ 82 ሚሊ ሜተር ሞርታር 10፣ ብሬናት 52፣ ኣርፒጂ 53፣ ፎኪስ ብረት 1980 ዓጢቑ ነይሩ። ኣብዚ ዘይንርስዖ ተስፉ ተወልደብርሃን ወዲ ባሓይ ዝበሃል ተሰዊእና። ዝዝክሮ ግን 14 ኣብ ጢዖ መስዋእቲ ከፊልና ኢና። ሓደ ተስፋ ጋብር ዘለዎ መራሒ ጋንታ እቲ ምልክት ዝነበረ ማለት እዩ። ካብ ሞት ኣውፂናኪ ንሞት ተዳፊርና፣ ህይወት ፈጢርናልኪ ህይወት እንደሃብና፣ ደምና እዩ እንዳሓለፍና፣ እንዳሓለፍና ኢና ቀቢእናዮ እንዳተቐንጠብና። እንዳሓለፍና፣ እንዳሓለፍና ኢና ቀቢእናዮ ጃሕጃሕ እንዳበልና። ድሕሪ ናይ 6 ሰዓት መሪር ውግእ ጢዖ ተቖጻጺርናዮ ማለት እዩ። ንከተማ ጢዖ ኣብኡ ዝነበረ ሰራዊት ደምሲስካ ንማርሳ ዓዱ ገጽካ ምኻድ። ኩሎም ተጸራሪጎም ጠፊኦም። እቲ ቀዳማይ ዞን ናይ ዞባ ደንከልያ ኣብዚ ከምዚ ዓይነት ዕለት 27 ወርሒ 2 91 ሓራ ኮይና እታ ቀዳመይቲ ዞን ማለት እዩ።